ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ከመይ ቀኒኹም? ንሎሚ ዝበልናዮ ዝተፈላለየ ትሕዝቶታት ሒዝና መጺና ኣለና። ኣቐዲምና ንምክትታልኩም ብኣኽብሮት ንሓትት። ሽጋራ ኣብ ደቂ ኣንስትዮ ዝኸበደ ሳዕቤን የኸትል። ምትካኽ ሽጋራ ኣብ ደቂ ኣንስትዮ ዝኸበደ ጥዕናዊ ጸገማት ከም ዘስዕብ ተረጋጊጹ። ሽጋራ ዘትክኻ ደቂ ኣንስትዮ ካብቶም ሽጋራ ዘትክኹ ደቂ ተባዕትዮ ንላዕሊ ዝለዓለ ብካንሰር ናይ ምትሓዝ ተኽእሎ ይገጥመን። ብመሰረቲ ኖርዌጃውያን ተመራመርቲ ኣብ 600,000 ሕሙማት ዘካየድዎ መጽናዕቲ፣ ካንሰር ገፊሕ መዓንጣ ካብ ናይ ደቂ ተባዕትዮ ብዝያዳ ኣብ ደቂ ኣንስትዮ ገኒኑ ይረአ። ደቂ ተባዕትዮ ኣትከኽቲ ሽጋራ 9% ሓደጋ ካንሰር ገፊሕ መዓንጣ ከጋጥሞም እንከሎ፣ ኣብ ደቂ ኣንስትዮ ኣትከኽቲ ግን እቲ ኣሃዝ ናብ 19% እዩ ክብ ዝበል። እቶም ተመራመርቲ ኣብ መጽናዕቶም ምትካኽ ሽጋራ ኣብ ጥዕና ዘውርዶ ኣሉታዊ ሳዕቤን ብደቂቕ ከጽንዕዎ እንከለዉ፣ ንጽልዋ ኣመጋግባን ኣልኮልን ግን ክሰግርዎ ከም ዝመረጹ ኣረዲኦም። ሕማም ካንሰር ብተወሳኺ ምስ ኣመጋግባን ኣልኮላዊ መስተን ምትእስሳር ከም ዘለዎ እዮም ክኢላታት ዘረድኡ። ብዘይካዚ ደቂ ኣንስትዮ ኣትከኽቲ ሽጋራ ብሕማም ሳምቡእን ልብን ክተሓዛ ዘሎ ተኽእሎ ካብ ናይ ደቂ ተባዕትዮ ብዕጽፊ ዝዛየደ ኮይኑ ከም ዝተረኽበ ይጥቀስ። ተመራመርቲ ከም ዝሕብርዎ፣ ብተፈጥሮኣዊ ኣቃውምኡ ኣካላት ደቂ ተባዕትዮ ንመርዛምነት ትምባኾ ካብ ናይ ደቂ ኣንስትዮ ንላዕሊ ክጻወሮ ይኽእል እዩ ዝብል እምነት ኣሎ። ኣብ ብሪጣንያ ካብ ነፍሲ ወከፍ ሓሙሽተ ደቂ ኣንስትዮ ሓንቲ ሽጋራ ተትክኽ። በዚ ምኽንያት እዚ ድማ ሽጋራ ኣብ ደቂ ኣንስትዮ ዝኸበደ ሳዕቤን ከም ዘኸትል፣ ኣብታ ሃገር ድማ ክንዲ ናይ ደቂ ተባዕትዮ ዝኣኽላ ኣትከኽቲ ከም ዝርከባ ዝግመት ደሎ። ካብ ናይ ሽጋራ ሳዕቤን ከይወጻና ካብ ሽጋራ ክትገላገሉ ትደልዩ ዶ? ምትካኽ ሽጋራ መዓስ ከም ተቋርጽ መድብ፣ ንመደብካ ድማ ብቖራጽነት ኣኽብር። ምትካኽ ክትገድፎ ከም ዝመደብካ ንመቕርብካ ሓብር። ስድራኻ፣ ኣዕሩኽትኻ ወይ ከኣ ቅድሚ ሎሚ ወልፊ ሽጋራ ነይርዎም ኣብ ምግዳፉ ዝተዓወቱ ክኾኑ ይኽእሉ እዮም። እዚኣቶም ኣዝዮም ከተባብዑኻን ክሕግዙኻን፣ ብኣንጻሩ ድማ ጸቕጢ ክኾኑኻን ይኽእሉ እዮም። ፈለማ፣ ብዙሕ ግዜ ኣብ ተጥፍኣሎም ቦታታት ምትካኽ ሽጋራ ከተቋርጽ ጸዓር። ኣብ ገዛኻ፣ ቦታ ስራሕካ፣ መኪናኻ ወዘተ። ንነብስኻ ምስ ምግዳፍ ወልፊ ሽጋራ ክመጹ ንዝኽእሉ ምልክታትን ብኸመይ ከም እትብድሆምን ኣላልያ። እቶም ዝረኣዩ ምልክታት ንግዚኡ ምዃኑ ንነብስኻ የእምና። ገለ ካብቶም ክረኣዩ ዝኽእሉ ምልክታት ክቱር ናይ ምትካኽ ድሌት፣ ጭንቀት፣ ሕርቃን፣ ምፍዛዝ፣ ድቃስ ምስኣን፣ ቀጨውጨው ምባል ይኾኑ። ምልክታት ብፍላይ ኣብ ቀዳሞት 3-4 መዓልታት ኣሸገርቲ ክኾኑ ይኽእሉ እዮም። ሒደት ድሕሪ መዓልታት ግን ቀስ ብቐስ ክጎድሉ እዮም። ካብ ምትካኽ ዝዕድሙ ነገራት ተቖጠብ። ንኣብነት ኣብ ጥቓ ሽጋራ ዘትክኽ ዘሎ ሰብ ኣይትኹን። ካብ ሽጋራ ክትገላገል ትደሊ ዶ? ኣይትስተ፣ ኣይትጨነቕ። በቃ። ምስ በዓል ሙያ ጥዕና ብኸመይ ወልፊ ከም እትሓድጎ ተማኸር። ኣብ ህይወትካ ናይ ባህሪ ለውጢ ከተምጽእ ተበገስ። ንኣብነት ስፖርት ምዝውታርን ሓያል ኣካላዊ ምንቅስቓስ ምዝውታርን ኣብ ምቁራጽ ወልፊ ሽጋራ ኣዝዩ ሓጋዚ እዩ። ሽጋራ ምስ ዘትክኹ ሰባት እተጥፍኦ ግዜ ንግዚኡ ኣጉድሎ። እንታይ መዲብካ ከም ዘለኻ እውን ብግልጺ ኣዕልሎም። ንሳቶም እውን ከማኻ ቅዱስ ቅንኢ ክሓድሮም ስለ ዝኽእል ወይ እውን ዝፈልጥዎ ከማኽሩኻ ስለ ዝኽእሉ። ሓንቲ ሽጋራ ጥራይ ምትካኽ ኣይጓዳእን እዩ ዝብል ኣመለኻኽታ ኣይሃልኻ። ምኽንያቱ ሓንቲ ዝሓሰብካዮ ብዙሕ ከተትክኽ ስለ ዝደፋፍእ። እዛ መረዳእታ እዚኣ ከተወግዳ ፈትን። ድሌታት ናይ ምትካኽ ንገለ ኣዋርሕ ክመላለሰካ ይኽእል እዩ። ንስኻ ግን ካብ ንምትካኽ ዝደፋፍኡኻ ነገራት ተቖጠብ። ኣብ ዕላማኻ ጽናዕ፣ ክትዕወት ኢኻ ድማ። ብዙሓት ሰባት ምትካኽ ሽጋራ ንዓመታት ወይ ንኣዋርሕ ኣብ ምቁራጽ ተዓዊቶም፣ እንደገና እቲ ወልፊ ብገለ ኣጋጣሚ ክምለሶም ይረኣዩ እዮም። እቲ ክገብርዎ ዘለዎም ከኣ ልክዕ ከምቲ ፈለማ ዝወሰድዎ ስጉምቲ፣ መደብ ሓንጺጾም ንሓዋሩ ካብ ወልፊ ሽጋራ ንምንጋፍ ዘየላቡ ውሳኔ ክወስዱ ይግብኦም። ሳዕቤንን ጉድኣትን ምትካኽ ሽጋራ እዚ ኣቐዲሙ ዝተገልጸ ካብ ኮነ፣ ሽጋራ ሽግር እያ። ዘይምትካኽ ወይ ምቁራጽ ወልፊ ምትካኽ ሽጋራ ከኣ ሓላልን ጥዕናን እዩ። ስለዚ ንተሓረም፣ እቶም ነትክኽ ድማ ንምቁራጹ ብትብዓት ንወስን። ካልኦት ናብ ምትካኽ ሽጋራ ዝዕድሙኻ ወልፍታት ከም ኣልኮላዊ መስተን ትምባኾን እውን ይጥቀሱ። ገለ ሰባት እውን ብዝኾነ ምኽንያት ምስ ዝጭነቑ ወይ ሓሳብ ምስ ዝበርትዖም ብግጉይ ኣመለኻኽታ ምትካኽ ከም ግዝያዊ መፍትሒ ይሓስብዎ እሞ ይፍትንዎ። ብኡ ኣቢሎም ከኣ ግዙኣት ናቱ ክኾኑ ይግደዱ። እዚ ሓሳባት ወይ ጭንቀት ኣብ ማሕበራዊ ህይወት ዘጋጥሙ ከም ምፍልላይ ካብ ስድራ ቤት፣ ፍትሕ፣ ዓመጽ ወይ እውን ሕማቕ ስምዒት ኣብ ትምህርቲ ዝምዕብል ክኸውን ይኽእል። ትሕቲ ዕድመ ናብ ስራሕ ዓለም ምጽማድ፣ እዚ ብፍላይ ኣብተን ድኻታት ኣብ ምምዕባል ዝርከባ ሃገራት ኣዝዩ ገኒኑ ዝረአ ዘሎ ጸገም እዩ። ብዝተፈላለዩ ምኽንያታት ትሕቲ ዕድመ ቆልዑ ኣብ ዝተፈላለዩ ስራሓት ይዋፈሩ። እዚ መብዛሕትኡ እዋን ንግዝያዊ ፍታሕ ተባሂሉ ይግበር እሞ፣ እዞም ህጻናት ባዕሎም ዘመሓድርዎ ዘይረብሕ ገንዘብ ይረኽቡ እሞ፣ ንሽጋራ ምግዛእን ምትካኽን ይቃልዑ። ሰኣን ግቡእ ምክትታልን ምኽርን ወለድን ስድራ ቤትን ዘይምህላው ዝመጽእ ሳዕቤናት ምትካኽ ሽጋራ ብዙሕ እዩ። ብዘይካቶም ኣቐዲሞም ዝተጠቕሱ ክሳብ ሞት ዘብጽሑ ሕማማት፣ ካልኦት ወልፊ ሽጋራ ክኸትለሎም ዝኽእል ሕዱር ሰዓል፣ ሕማቕ ናይ ሽጋራ ጨና፣ ምቅያር ሕብሪ ኣስናን ማለት ምጽላም፣ ዝተፈላለዩ ዓይነት መንሽሮ ከም መንሽሮ ናይ ጎረሮ፣ ክሳድ፣ ከስዐን መዓናጡን ከቃልዕ ይኽእል። ካልእ እውን እንተኾነ ምቑሳል ናይ ከስዐ ወይ መዓናጡ፣ ምፍኳስ ናይ ዓጽሚ፣ ምንጻል ጥንሲ፣ ምውላድ ትሑት ሚዛን ዕሸል፣ ምግዳድ ምልክታት ሕማም ኣዝማ የቃልዕ። ኣብ ርእሲ እዚ ድማ ከቢድ ቁጠባዊ ሃስያ የውርድ። ስለዚ ምትካኽ ሽጋራ ናብ ከምዚ ዝኣመሰለ ሳዕቤናት ዘቃልዕ ሓደገኛ ልምዲ ካብ ኮነ፣ ሰባት ካብ ምጅማር ምትካኽ ክቁጠቡ ይግብኦም። እቲ ውሉፍ ሽጋራ ኮይኑ ዘሎ ኸኣ ካብ ወልፊ ክናገፍ ክጽዕር ኣለዎ። ወልፊ ምትካኽ ሽጋራ ዘቋርጽ ሰብ ካብ ዘርእዮም ምዕባለታት ድሕሪ 20 ደቓይቕ፣ ጸቕጢ ደም ናብ ንቡር ይምለስ፣ መጠን ሙቐት ኣእዳውን ኣእጋርን ይውስኽ። ድሕሪ 8 ሰዓታት፣ መጠን ካርቦሞኖክሳይድ ኣብ ደምና ናብ ንቡር ዓቐን ይጎድል፣ ዓቐን ኦክሲጅን ኣብ ደምና መጠኑ ይውስኽ። ድሕሪ 24 ሰዓት፣ ብሕማም ድኻም ልቢ ናይ ምጥቃዕ ተኽእሎታት ይጎድል። ድሕሪ 48 ሰዓታት፣ መትንታት ኣካላት ንዘይምህላው ኒኮቲን ማለት ኣብ ሽጋራ ዝርከብ ኣወላፊ ኬሚካል ይለምዱ። ናይ ምሽታትን ምስትምቓርን ተኽእሎ ይመዓራረ። ድሕሪ 72 ሰዓታት፣ ሻምብቆታት ስርዓተ ምስትንፋስ ይዛነዩ። ስርዓተ ምስትንፋስ ግቡእ ስርሑ ብቐሊሉ ከካይድ ይጅምር። ድሕሪ 2-3 ኣዋርሕ፣ ዓቕሚ ስራሕ ሰናቡእ ይውስኽ፣ ስርዓተ ዙረት ደም ይመሓየሽ። ድሕሪ 3-9 ኣዋርሕ፣ ድኻም ኣካላት ናይ ምስትንፋስ ሽግር ይጎድል፣ መጠን ጸዓት ሓይሊ መላእ ኣካላት ይውስኽ። ድሕሪ ሓደ ዓመት፣ ብሕማም ልቢ ናይ ምጥቃዕ ተኽእሎ ምስ ተኽእሎ ናይቶም ዘየትክኹ ይመዓራረ። ድሕሪ 10 ዓመት፣ ብዝተፈላለዩ ሕማማት መንሽሮ ናይ ምጥቃዕ ዕድላት ይጎድል። ብፍላይ ብመንሽሮ ሳንቡእ ናይ ምጥቃዕ ተኽእሎ ብ50 ሚእታዊት ይንኪ። ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ዝመጽእ ብፍልይ ዝበለ ትሕዝቶ ኢና ክንራኸብ። ደሓን ቀንዩ።